أبا وشتي عصرت غلت ساعات فلالاي أبا تقراي إثيوبيا أفريكان على من زوز وحدش معبالتات النباخم قرب له ميديا تقراي ستريم ميديا زيناتات زي ساعات النهو بفلما أرأست زينام أيت أبراهام مسر بعد دكو دحر عموش تعمت كندا آتيوم أيت أبراهام منيو كنقرب لكم ينام أبا تقراي زركو تقاومتي كأسرو قوس قواس تجميروم بسنك تفاتير زلهاو حصرتك قرشي كمزقات أما تفليتم أبا كتما عدقرات بيت كريستيان فريسونا تبهالي هزبينا بكالي تقبار كاتي زخير زلو خيدي لكعي كونان لهم بطعو أبونا مرها كريستوس أبشان شاتميتن سمانياتات آمة مهرات أمونغو إرتران إثيوبيان ودب عصب زملكات من معتقايدو كم زنبرا زرد تنقاسقاسي مسلي واتيوم حيزنا يولنا ندومين ايديو من كالوتن الزيناتات نابخم كنبرينا لايك بمقبار جمرو سناي مكتتال فلما سناي زينام هايتا أبراها يبال بخلتشن عصر سلسان عامة مرات بسنكي خوينات تقراي كابت تقراي تفناقلو ناب السودان أبزقو عزول لغيزي بعالت بيتو أب منقدي مناتو هت أونتي كتولد مويتام زن أدين سانا مناتو هت أونتي أدين كبيرو نتن هت أونتي بزنبيل تشكيمو سودان زعاتو أبوان أبراهام زن أدين بحرس سانا هت أونتي كل تدقون حجوم كابت تقراي ناب السودان تفناقلو بو أيبقان بسنكي كوينات السودان كالاي ناب قبص تفناقلو بزوح مكران قلتعت عن حليفو زي كبير قعزو كرتت سقاي تزازيمو أيت أبراهام مسربعة دقو دحر حموش تعمل كندا آتيوم أب تقراي زركو تقامتي كسرو قوس تجميرم نزي زقوس زلو أب وصا هاجر زغمت بسرات كبدز تبع غازيطኛ خوينم نزي قوس آلو تاون آون تاون قبر ملسي توهيب ولهم كفو ينس حدغا خوينات تتولعو زحيل زي أو وشتو تسلسيكم زلو علاقتي انت زي طريوم بقى في سراويت إيدو يهاب يا تاي أوش تخا صلاة سكسيكا شرورنا والكيوم أيزهم كم دلايكم تقاوموا كم دلايكم ناتوهالو مسؤولية establishment إيدو يهاب يا هذا أجنقنا نحن هذا نمنتاي سراورنا حساب زقتر ندكم دمنا حساب سفلح نمنتاي نبساجو إيدو ميهاو بقى إيدو ميهاو سراويتون إيدو يهاب تم جنالتون إيدو ميهاو كل سب إيديهاب بقى زخون يكون يا ترى أوش تسراويت إنتليجنس اللو سب مسابي ليتن كتر الدراخ مسكيتاچو قدينا ليتن كتر الدراخ حيل النهالو بقى أيدهم ياهو أيدكم أنا والناس رحنا هنملس قلقالوت موبايل بانك نقدي إثيوبيا بمبزعتيو تتقامي أي سرحن زلو تباهيلوم بزمخني أدما أبعلتاو منقسقاسوم صقم يفطر لهم كم زلو نت أبيانا قليصوم بتمساسالي استفلالو قرنጫፋት بانك نقدي إثيوبيا بسنك تفطير زلو هواهو طلب بموساو حصرة قرشي كم زقاطمو زفلط يوم أب كتما مقالة داقم أمثال فولي بوتا انداقر ريدكوان تمال مشت ساعات سلسة تدرب يسترغب هتسان كم زلو تفليتم هتسان بحاقز ابتغبابي زنبور سباتنا بحكمنا توسيدو كم زلون تفليتم بسنكي أبلو علي تقرأين هزبان استفتصم جنوسايد أو خوينات سعيبهم أبلو علي زفر هزبا ومسارة لمعات تقرأي لعلي $5 بليون زقمت عنوة انكساران كم زقاتما علاو تغيرم كوميشن مصنع جنوسايد تقرأي نزوصحو موت عنوتاتن كيساران كصنع كسندن دحر مصنع زبصحوم صبصابات ببعودو علاونا غبره ممصو زفلت يوم كوميشن يمان زراي لومي اب زفر هزو مسرته لمعات تግራይ زبصح عنوتن كيساران علاو زغبره خوينو بزي دما بحموشه كفالات مالتون اب ماين صريتن مغعازيان منገድን አገልግሎት ቤት መዘጋጃ ኃይል መብራትን ከመون ቴሌን አይሲቲን زبصح عنوት علاو ገይርሎም በሰንከ عنوት 2.03 ቢሊዮን ዶላር ተኸውን كلتنا تبت شعات دما كيسارا يلولم
በዝድማት ዝዓበየ ኣብ ማይን ጽሬትን ምዃኑ ማለት እውን 1.8 ቢልዮን ዶላር ዕኖት ከም ዝበጽሕን ብሰንኪ እዚ ድማ ህዝቢ ትግራይ ንልዕሊ 2 ዓመት ኣብ ከተማን ገጠርን ልዕሊ 3.6 ሚልዮን ህዝቢ ኣብ ሓያል ስእነት መስተ ማይን ካልኦት ጸገማትን ከም ዝነበረ ኮሚሽነር የማነ ሓቢሩ ኣብ ከተማ ዓዲግራት ቤተ ክርስቲያን ፈሪሱ እናተባሃለ ህዝቢ ናብ ካሊእ ተግባር ከኣቲ ዝኽየድ ዘሎ ክያዶ ልክዕ ኣይኮነን ኢሎም ብፁዕ ኣቡነ መርሃ ክርስቶስ ኣብ ዞባ ምብራቅ ከተማ ዓዲግራት ሃገረ ስብከት ናይ ቅድስቲ ኣርሴማ ቤተ ክርስቲያን ፈሪሱ ዝተባሃለ ሓበሬታ ብፁዕ ኣቡነ መርሃ ክርስቶስ መልሲ ሂቦምሉ ኣለዉ ናይ ቅድስቲ ኣርሴማ ቤተ ክርስቲያን ፈሪሱ ዝበሃል ዘሎ ቤተ ክርስቲያን ኢሉ ፍቓድ ዝሃቦ ኣካል ከም ዘየለን እምነ ኩርናዕ ዝቐመጠሉ ወይ ታቦት ከምዘይ ኣቶን ቅዳሴ ከምዘይ ይቅደሰሉ ዝባርኾ ሊቀ ጳጳስ ከምዘይ የለን ይፈለጥ እቲ ቤተ ክርስቲያን ብናይ ህዝበ ክርስቲያን ሕቶ መሰረት ከምዘይ ተመሰረተ ይፈለጥ እቲ ቤተ ክርስቲያን ተባሂሉ ዝነበረ ገዛ ብለይቲ ከም ዝተሰርሐን ኣብ ናይ ሰብዓ ካሬ ናይ ውልቀ ሰባት ዕድሎት ከም ዝተሰርሐን ሓንቲ ሰበይቲ ሓሊ መይደንየን ካብኡ ድማ ብማሕበር ኮይኖም ብዘይ ፍቓደ ብለይቲ ከም ዝሰርሕዎን ይፈለጥ ክብሉ ብፁዕ ኣቡነ መርሃ ክርስቶስ መብርሂ ሂቦም በአመራራህ ህወሓት ስኒ ተነኺሱሉ ኣሎ እናተባሃለ ዝግለጽ ሜጀር ጀነራል ተክለ ብርሃን ወልደ አረጋይ ንዲያስፖራ ተጋሩ መልእኽቲ ኣሕሊፉሎ ሙሉእ ትሕዝቶ መልእኽቲ ድማ እንሆም ኣቱም ኣብ ርሑቕ ዓዲ ተቐሚጥኩም ናይ ኩናት ነጋሩ እትጎስሙ ፍሉያት ተሓለቕቲ ትግራይ ኮንኩም እትቐርቡ ኣሕዋት ንኣሕዋት ከተታኹሱ ላሕተብሉ ንጉጅለታት ወጊንኩም ጸለመን ሽማሽምን እናዓደልኩም ሓድነት እትብትኑ ብትውልዲ ተጋሩ ብዜግነት ወጻእተኛታት ዝኾንኩም ውሑዳት ኣባላት ዲያስፖራ ዘን ቀጺለን ዘለዎ 4 ምኽራይ ክትካፈሉ ይዕድመኩም ኣሎ ክብል ይቕጽል ኣብቲ ትነብሩሉ ዘለኹም ዓዲ ዘሎ ዲሞክራሲ ሰላምን ምዕባልን ተመክሮን ናብ ዓድኹም ከመይ ከም ዝሰጋገር ክትሕግዙን ኣብ ዘላቐ መፍትሒ ከተተኩሩን ዲፕሎማት ኮንኩም ንሰላምን ምርዳእን ክትጽዕሩም ዘይትኽእሉ እንተኾንኩም ነገራት ካብ ምጉሃር ብስቕታ ክትዕቀቡ እዚአን ኣይንኽእል እንተልኩም ድማ ዘለኩም ኩሉ ጠንጢንኩም ናብ ዓዲ መጺኹም ከክም ሕርያኹም ክትጋፈጡ ይግባእ ምስ ሓቂ እናተሳነና ንኺድ ክብል ገሊጾም በ1980 ዓመተ ምህረት መንጎ ኤርትራን ኢትዮጵያን ወደብ ዓሰብ ዝምልከት ስምምዕነት ተኻይዱ ከም ዝነበረ ዘረድእ ቪዲዮ ወጽዮም የኤርትራን ጊዜያዊ መንግስት የአሰብ ወደብ ለኢትዮጵያ ኢኮኖሚያዊ ደህንነትና እድገት ያለውን ከፍተኛ አስተዋጽኦ ይገነዘባል። ይኸው የባህር በር ጉዳይ በኢትዮጵያና በኤርትራ ህዝቦች የግጭት ምንጭ ሊሆን እንደማይችልም ያምናል። ስለሆነም የአሰብ ወደብ ለኢትዮጵያ ነፃ ወደብ ሆኖ እንዲያገለግል ወስኗል። ገጽ 2 ቁጥር 5 ላይ በተለይም አንድ ወገን በሌላኛው ወገን ቁጥጥር ስር ባለው ግዛት አለመረጋጋትን የሚፈጥሩ ተግባሮች ከመፈጸም እንዲቆጠብ ተስማምቷል። ከመፈጸም እንዲቆጠብ ተስማምቷል የሚል ይስተካከላል። እነዚህ መስተካከሎች ከእንግሊዝኛው ጋር እንዲጣጣሙ በማለት የተስተካከሉ ናቸው። በአብዛኛው 6ኛ ገጽ 3 ላይ ሁለቱም ወገኖች ጸጥታን፣ የኢኮኖሚ እንቅስቃሴዎችን፣ የሰዎችን የሸቀጣ ሸቀጦችን በሚለው የሸቀጣ ሸቀጦችንና የአገልግሎቶችን እንቅስቃሴ የሚመለከቱ የጋራ መማከርት ኮሚቴዎች ለመመስረት ተስማምተዋል። ሁለቱም ወገኖች ጸጥታን፣ የኢኮኖሚ እንቅስቃሴዎችንና የሰዎችን የሸቀጣ ሸቀጦችንና የአገልግሎቶችን እንቅስቃሴ የሚመለከቱ የጋራ መማከርት ኮሚቴዎች ለመመስረት ተስማምተዋል በሚል መልኩ ይስተካከላል። የኮንፈረንሱ ሊቀመንበር ብሔራዊ ቡድን ደቂ ኣንስትዮ ኢትዮጵያ መደንገጺ ሓበሬታ ወፂኦም ነዚ ሓበሬታ ዘካፈሉ ኣብ ዘርፊ ስፖርት ዓብዪ ሽምን ልምድን ካብ ዘለዎም ኣሕዋት ጋዜጠኛታት ግርማቸው እኔውን ሶፋንያስ እኔውን ኮይኖም ልዕሊ 80 ሚእታዊ ተፃወቲ እቲ ብሔራዊ ቡድን ተመሳሳሊ ፆታ ማለቱን ለዝቢያን ከም ዝኾና ገሊፆም ነዚ መረዳእታ ዝኸውን ናይ ድምፅን ቪድዮን መረዳእታ ከም ዘለዎም እውን ተዛሪቦም ቅድም ኢለን ናብቲ ቡድን ዝኣተዋ ነባራት ተፃወቲ ነተን ሓደሽቲ ተፃወቲ ከም ዘለማ ምድአንን ኣብ ውፅኢት እቲ ጋንታ እውን ጽልዋ ከም ዝሕደረን እዮም ዝገልጹ
ኢትዮጵያ በሚኒስትር ጉዳያት ወፃኢ ዶክተር ጌዲዮን ጢሞቴዎስ ኣቢልሃ ምስ ኤርትራ ክትላዘብ ቅርብቲ ከም ዘላ ትገልጸላ ይኹን እምበር ኤርትራ ብኣሜሪካ ዝተነበረላ ማዕቀብ ጥሒሳ ኢሎም ተዛሪቦ ማዕቀብ ጥሒሳ ክብሎ ድማ ሚድያታት ፌደራል ይገልጽሎም። መጣ እንኳን ተገናኘና ማለት ዴና መልካም እንግዲህ መግቢያ ላይ በጣም አወዛጋቢ ነገር የመጣው የኢራኑ አውሮፕላኖች ትላልቅ አውሮፕላኖች ድሮኖችና የተለያየ ከባባድ መሳሪያዎችን ጭኖ በምጽዋ ፖርት ላይ በምጽዋ አየር ማረፊያ ላይ ሲያራግፉ እንግዲህ የሚያሳየው ሳተላይት መረጃ ወጥቷል። አሁን ዋና ነጥብ እሱ አይደለም። ኢራን በአሜሪካ ማዕቀብ ተጥሎባታል። ምንድነው ይሄ በረራ ማዕቀብ ማለት ነው። ኤርትራ ይሄን ማዕቀብ ጥሳ የኢራን በረራ እንዲከናወን አድርጋለች። ይሄ በአሜሪካ ዘንድ በመልካም አልታየም። ይሄ የኮንትሮባንድ በረራ ለምንድን ነው ተከናወነው ብለው ነገር ደግሞ ስታይ ሁለት ነገር ነው እየመጣ ያለው። አንደኛ ኤርትራን በከፍተኛ ደረጃ ድሮንና ጸረ ድሮን እንትኖችን እንድትታጠቅ እንግዲህ ኢራን በስፋት ነው እያስታጠቀቻት ያለችው። ይሄ ጉዳይ ለኤርትራ ብቻ ሳይሆን ቀይ ባህር ላይ አደገኛ ችግር እየፈጠረ ያለው ያው ኣስታት ክልተ ሚቲ ኬንያውያን ኣብ ኩናት ዩክሬን ይሳተፉ ከም ዘለዎ ሰብ መዚ ገሊፆም ገለ ካብኣቶም ኣብ ጎኒ ሰራዊት ሩስያ ብምዃን ኣንጻር ሓይልታት ዩክሬን ዝዋግኡ ዘለዉ ኬንያውያን ኣባላት ፀጥታት ሃገር ዝነበሩ ምዃኖም ሚኒስትር ጉዳያት ወፃኢ ሙሶይላ ሙዳቫዲ ኣፍሪጦም። ኣስታት 1400 ኣፍሪካውያን ኣብ ጎኒ ሰራዊት ሩስያ ብምስላፍ ኣብቲ ኩናት ይሳተፉ ምህላዎም ፀብፀባት የመላኽቶም። ክቡራትን ፍትዋትን ተኸታተልትና ንሰዓት ዝሓዝናዮም ዜናታት ነዞም ዝኸታተልኩሞም ይመስሉ ነይሮም። ንምክትታልኩም ኣመስጊና ሰላም ንህዝቢ ትግራይ፣ ሰላም ንኹሉ ወዲ ሰብ።